ሻሎም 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 ኣብ ርሑቕን ቀረባን ኮንኩም መደባት ዳይስ ንጥቢዋን ትካተሉ ዘለኹም ዝኸበርኩም ዝኸበር ግን ሓውኹም ንሽንሽ ንዓኹም ንምሕጓስ ንዓኹም ንዝንጋዕ ደቂሳ ኣይፈልጥኒ እንተደቀስኩ ድማ 8 ሰዓት እየ ሎማ ዓንቲ ክልተ ቪድዮ ቀሪበልኩም ኣለኹ እታ ሓንቲ ርሑስ ጋማ ይግበረልኪ እተን ዘይተመርዓ ክንከኣ ተመርዓዋ ኮፍ ኢልክ ናብኡስ እንታይ ኸን ትገብራ ዘለኹን ንዕ ሓዳር ግበራ እዚ ዓይነቱ መልእኽቲ ዘለዋ እታ ካልኣይቲ ድማ ሓደ ብጣዕሚ ደስ ዝበለን ድምፂ ኬፍ ዝሃበን ድምፃዊ ናቱ ሒዘልኩም መፅእ ኣለኹ ቅድሚ ናብቲ ናይ ስነጥበዋያን ምስጋረይ ግን ትማሊ ናይ ምውፃእ ተኻይዱ ነይሩ ብጣዕሚ እየ ተሓጒሰ ብጣዕሚ እዩ ደስ ኢልኒ እንሆ ገና 24 ሰዓት ከይገበረ እቲ ናይ ምውፃእ ልዕሊ 400,000 ተዋፅኡ ማለት እዩ ብጣዕሚ እዩ ዝሕጉስካ እዚ ወላ እውን ተስፋ ኸማን ትገብር ስቂኢልካ ሓደ ክልተ ሰባት ኣብ ማስሜዳ ክትፃረፉ እንተረእኻ ወይ ከም በዓል ኣነ ዩቱብ ዝሓዝና ድኾነ ሕማቅ ክንዛረብ ከለና ገለ እንተረእኹም ክልኣታ እዚ ህዝቢ ዝተበላሽዩ እዚ ህዝቢ ሕማቕ ኣሎ ኢልኩም ተስፋ ትቆርፁ ትኾኑ ግን እቲ ህዝቢ ገና ምስ ደሙ ከም ዘሎ እቲ ህዝቢ ስነ ምግባር ናይ ምትሕግጋዝ ከም ዘየጥፍኦ ካብዚ ዓብዪ ትምህርቲ እዩ ንብሕጂ ዝመፅእ ፅጉማት እውን ኩላትና ብዘይ ኣፈላላይ ክንሕግዝ ኣለና ናይ ሰብኣዊ ነገር እዩ ስለዚ ኣብዚ ሰብኣውነት ዝሓትት ነገር ሃይማኖት ይኹን ፖለቲካ ይኹን ዓዲ ይኹን ዝኾነ ምፍላይ ከየተና ብዓቕምና ክንተሓጋገዝ ኣለና እቶም ነቲ ገንዘብ ትእክቡ ሰባት ድማ ወላ እስኹም ዝሓሰብኩም 450,000 ዶላር ይኹን እቲ ዝተዋፅእ ከዓ 2,300,000 ይኹን እቲ ገንዘብ ግን ከም ዘለዎ ብምልኡ ናብቲ ሰብ ክተረክብዎ ኣለኩም ናብኡ ከም ዘረከብኩምዎ ድማ ብቪድዮ ብጭብጢ ክትርኢና ክትክእሉ ኣለኩም እቲ ሰብ ሽዑ ንዑር እዩ ተስፋ እዩ ዝገብር ሓቦ እዩ ዝገብር ካልኣይ ግዜ ንክሕግዝ ከዓ ይተባባዕ ማለት እዩ ስለዚ እትዮም ዘዋፅኹም ኩላትኩም ብልቢ ነመስግን የመስግን ኣነ ብናትየ ማለት እዩ ብጣዕሚ ኮሪዐ ብጣዕሚ ሕጊስኩምኒ እቶም ነቲ ገንዘብ ትቕበሉ ሰባት ድማ ሓደራኹም በጃኹም ኣብ ኢዶም ከም ዝበፅ ኩሉ ርኡ ጥራ ቢልኩም ኣብ ኢዶም ክተብፅሕሎም ተስፋ ንገብር ማለት እዩ ስነጥበባዊት ሶልያና ዳዊት ትፈልጥዋ ትኾኑ ሓንቲ ካብትን ብጣዕሚ ንፉዓት ስነጥበባውያን እያ ኣብ ብዙሕ ፊልምታት ሰሪሓላ ቪድዮ ክሊፕ እውን ሰሪሓላ ሓንቲ ካብትን ንፉዓት እጓል ኣንስተይቲ እያ ኣብዚ ሕጂ ድማ ኣብ ካምፓላ እጓንዳ እያ ዘላ ኣብ እጓንዳ ኮይና ድማ ንመርዓ ንምግባር ትዳልላ ኣነ ከዓ ብጣዕሚ ተሓጒሰ መቸም ንሽነሽ ዝኾነ ነገር ድሕጉሰኒ ብጣዕሚ ተሓጒሰ ደስ ኢልኒ ከም ኩሉ ስነጥበባውያን ኣብዚ ምፅአ እንቋዕ ሓጎስኩም ርሑስ ጋማ ከዓ ይግበረልኩም ዝብሎም ንዓ እውን ርሑስ ጋማ ግብረል ክብላ ብጣዕሚ ከዓ ድስ ከም ዝበለኒ ክሕብር ደሊ ማለት እዩ ቅድሚ ናፍትናታ ቪድዮ ምእታ ወይ ደቂ ኣንስትዮ ኣብ ኤሮጳ ብዙሓት ኣለኹን ኮፍ ኢልክ ንተረይዕኹን ሓዳራይ ትገብራን መርዓ ሓልፈክን ኣሎ ዕድሚ ሓልፈክን ኣሎ ዕድሚ ጓል ሓፂር እዩ ነዊሕ ከይመስለክን ሲንግል ጥዑሚ ሲንግል ንቅድሚት እናበልክን ስእልክን ግዜክና የጥፋኣ ስነጥበባውያን ገገዲፍና ክንምርዖ ኣሎ ኣርቲስት ገገዲፊ ክንምርዖ ኣሎ ኣብ ካልእ ሃገር እኳ እቲ ካልእ ሰብ ቀልጢፉ ይምርዖ ኣርቲስት ደንጉ እዩ ዝምርዖ ኣብ ካልእ ሃገር እቲ ካልእ ኖርማል ሰብ ቀልጢፉ እዩ ድምርዖ ኣርቲስት ግን ደንጉዩ ከምዝኽብል ኣብ ኤርትራ ግን ብኣንፃር ክኾን ኣሎ እቶም ኣርቲስት ቀልጢፎም ምርዓው እቶም ኣርቲስት ቀልጢፎም ሓዳር ገብሩ ኣለው ኩሎም ምርዓው ኣለው ገገዲፎም ኹን ኩለን ምርዓው ኣለ ገገዲፎናኹም ንስኹም ከዓ ሲንግል ጥዑም ሲንግል ንቅድሚት እናበልክን ብፍላይ ኣዋልድ ኣብ ኤሮጳ ዛሕልታት ናይ መርዓ ትገብራ ስለ ዘለኹን ተመርዓዋ ከምዝለክን ንደሊ ሓዊኹን ነሽነሽ ቲቪ ተመርዓዋ ግዜ ተቐትል ኣለኽን ዕድሚ ሓልፈክን ኣሎ ክብለክን ደሊ ኣነ ነብዚ ርኢ ክንቅንኣ ሰብ ንመርዓ ይዳሎ ዘሎ ኣብዚ ትኽኢሉ ዩ ናብ እዝንኻ ዝኣቱ ወላ ሓንቲ በቂ ሓረረ ዘይበለ ትኽኢሉ ናብ እዝንኻ እዩ ዝኣቱ ኣነ ገሪምኒ እዩ ኣታ ዝእዝንናታ ተስፋ ኣለዎታ ኣታ ክንደይ ና ተዓጊስና ኣታ ዚ ህዝቢ ክንደይ ተዓጊሱ ክንደይ ተፀሚሞ ገለአ ዝብል ስምዑዎ በጃኹም ብሩረየ ብሩረይ እዛ ብሩረየ ተዕልለ
حسبيني كيداد يا بروري حزيان فغري لعفي أمينة فغر نام لي خيو فل لاي كم زلوس فوت مرسي أيو انت هاي بديلة انت هاي خونا وبيلة معرنا خليس كز الحيس كن عير برورو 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 زي قاقي اللي يغري تخ حتى تدلي أمينة وفت سمد اللي تا عزب نحوارون طفي تحلنا اي نوي حسابي قولي فكينا اي درب دقيم كون تخوينو تركم فغري تايدا حلو نوري فغري كل زي تحسبي رزفة فهمني ترخو العاف ድምፂ ማለት ጥሪኹሞ ይኹም በቃቲ እኽዩ ናብ እዝንኻ ደይኮነ ብእዝንኻኣት እዩ ናብ ልብኻ እዩ ዝኣቱ ሓንጎልካ ዝረስርስ እዩ ብጣዕሚ ብዙሓት ድምፃውያን ከም ዘለዉ ብፍላይ ኣብዚ ሕጂ ግዜ ማለት እዩ ብዙሓት ይመፁ ከም ዘለዉ በቃ ቮካል ገለ ዓይነት ድምፂ ዝሓዙ ንርኢ ኣለና። ስለዚ ኣብ ናይ ዳይስ ንጥበባውያን ንዝወድስ ከምፅኦለን እስኪ እቶም ዘይረኣይዎ ክሪእዎ ኣለዉ ብምባል ኣምፅ እዮም ናይ ሎም ዓንቲ መደበይ ዝመስል ኣብ መደበይ ትቡን ርእቶ ትቡን ሓሳባት ትቡን ነቐፌታ ትቡኒ ወላ ትህብዎ ፅርፊ ኩሉ እየም ብቡ እየ እከታተሉ እየ ዝመሓየሽ እና መሓየሽና ድማ ንቅድሚት ክንቅፅልና ስለቲ ምክታልኩም ብልብ እየ ደመስክነኩም ሰላም ምሸት ብሩረየ ብሩረይ እዛ ብሩረየ ተዕደለ ዝበይነየ ዳድ ያብሩረይ ሓዚኣን ፍቕረይ ንዓኺ ኣሚነ ፍቕር ናምሊኸዮ ፍልላይ ከም ዘሎስ ፍፁም ረሲዐዮ እንታይ በዲለ እንታይ ኮናውቢለ ማዕርና ኾሊስ ግእዝ ኣልሒስ ክንዕር